ساعة شعت خوينو زينا وسنادونا نفيلم والنا زغركم تعزتنا كمية تمسين لو مع 14 وشومن تميازي استدالو زيناتات وشنو تصنح لكم قريبا لكم نمكت لكم بغبر زعدم ساعتكم تصنح ميكائيل حدقو فلماكم بكنتو تاتو افلم هامامت ابس مرا هاجرا وددر فتراو حساب من كاتب زخل عوزة وديو اب عصبكم بزوسرو تبغسو باسات شوعتي متشحنا فحدث كفلتات تمرتي تسري نحربنياتا سونكولان زغبر حاجزات مسكنا وركتو كم زلوا بومبر محبر قلصو اب زيناتات وصاي روسيانا امريكانا بممحياش دنن زتو كورونا مينسترات ጉዳያት ወጻይ ዝርባ ካይደ ፕሬዚደንት ኢራን ዓቕሚ ምክልኻል ሃገሩን ምድንፋዕ ዝካየድ ሰዓሪ ከም ዝሕይል ሓቢሩ ኣብ ሰሜናዊ ሸነኽ ቺለ 5.7 ሬክተር ምቅጥቃጥ ምድሪ ተኸሲቱ زرزر زينا هامامت مسناي سرح مشاركتو بمتحبار ابز حلف ورح مقابيت كالاي هاجراوي مريت وددر مزون صنعان مكيادو الذكريوم حجي دما هاجراو وددر فتراو حساب كانقد يشباشبالو كابز بارو كبات نايت محبر نزبصحنا زيناو صبصاب دانايت قبريوت كتقربع هاجراوي محبر من اسياتن تمهرون ايرترا فترا وحساب نمعبال حبرتسب بزبل تيما بدرجه هاجر ام هزون صنعان زقنع وددر فترا وحساب كانقد مقانو قليصو ازز تገልጸ ነቲ ብምኽንያት መበል 34 በዓል ናጽነት ከካይዶ መዲቡ ዘሎ ፈላሚ መደብ ውድድር ፈጠራዊ ሓሳብ ኣቀዲሙ ንዘዳለዎ ንድፊ ኣገባብ ትግባረ ዝያዳ ኣድማዕን ውጽኢታውን ንምግባሩ በ17 ሚያዝያ ኣብ ኣስመራ ማእከል ምህዞን ዋኒንን ኣብ ዘቃንዖ ዓውደ ዘተ እዩ ኣብቲ ኣባላት ማእከላይ ቤት ጽሕፈት ማሕበርን ሞያውያን መንእሰያትን ዝተሳተፉሉ ዓውደ ዘተ ሓላፊት ምክትታል ዞባታት መንእሰይ ሄለን ኣሚና ኣብ ዘቕረበቶ ንድፊ እማመ ቀንዲ ዕላማ ናይቲ ውድድር መንእሰያት ኣብ ህይወቶም ህይወት ሕብረተሰቦምን ዝሰርሕሉ ትካላትን ዘጋጥም ሕፅረታት ሃጓፋት ብድሆታትን ጸገማትን ኣለልዮም ብዝቐለለ መንገዲ ፍታሕ ዝረኽብሉ ሓሳባት ከማዕብሉን ክሰርሕሉን ንምትብባዕን ንምድርኽን ከም ዝኾነ ገሊጻ ተሳተፍቲ ኣብ ዝቐረበ መዛተይ ወረቓቕትን ሕቶታትን ድሕር ዘካይድ ወዘተ እቲ ውድድር ብደረጃታት ተኸፋፊሉ ንኹሉ ክፉት ክኸውን ዝቐርቡ ሓሳባት ማሕበረ ቁጠባዊ ጸገማት ሕብረተሰብ ዝፍትሹ ዝፈትሑን ኣብ ሃገራዊ መደባት ልምዓት ኣበርክቶ ዝገብሩን ክኾኑ ምድግጋምን መቕዳሕን ሓሳባት ንምውጋድ መነጻጸሪ ማዕከንዳታ ክዋደድ ከምኡውን ውጽኢት ፈጠራዊ ሓሳብ ናብ ዕውት ፕሮጀክት ንኽሰጋገር ብዕቱብ ክስርሓሉ ኣብ ሓባራዊ መረዳእታ ተበፂሑ ኣብ ወንበር ሃማማት ኣቶ ሳልሕ ኣሕመዲን ኣብ ዝስምዖ ቃል እቲ ክካየድ ተመዲቡ ዘሎ ውድድር ፈጠራዊ ሓሳብ መቐጸልታ ናይቲ ማሕበር መንእሰያት በብዝምባሌታቶምን ባህግታቶምን ክጥርነፉ ክውደቡን ክተባብዑን ዘካይዶ ዘሎ ጻዕሪ ምዃኑ ጠቒሱ እቲ ውድድር መንእሰያት ፈጠራዊ ሓሳባት ዘዕኹኹሉ ዘለዎም ፍሉይ ክእለታትን ኣፍራይነትን ዘማዕብሉሉን ዕቑር ዓቕምታቶም ዘለልዩሉን ባይታ ክኸውን ዘለዎ እምነት ገሊጹ ኣቶ ሳልሕ ብተወሳኺ ንኣገባብ ውድድር ዝምልከት ሓበሬታ ኣብ ጋዜጣ ሓዳስ ኤርትራ ብዝሰፍሐ ክወፅእ እኳ እንተኾነ ተወዳደርቲ ካብ ማእከል ምህዞን ዋኒንን ዝምላእ ፎርም ብምውሳድ ክሳብ 10 ግንቦት ፈጠራዊ ሓሳቦም ከቕርቡ ከም ዝኽእሉ ኣረዲኡ ሃማማት ምስ መሻርክቲ ብምውህሃድ ምህዞ መንእስያት ንዝበርኸ ልምዓት ብዝብል ቴማ ኣብ ዝሓለፈ ወርሒ መጋቢት ካልኣይ ሃገራዊ ምርኢትን ውድድር ምህዞን ሰንዓን ምክያዱ ዝዝከር እዩ ናብ ካል ዜና ምስንሰግሩ ኣብ ከተማ ዓሰብ ኣብ መባእታ ቤት ትምህርቲ ሱ ኣሕመድ ሂላል ተኸሲቱ ጸንሐ ሕፅረትን ጽበትን መምሃር ክፍልታት ምፍታሕ ብተበግሶኮም ተወሳኺ ክፍልታት ሃኒጾም እቲ ህዝብን ምምሕዳርን ንኡዞባ ዓሰብ ሕፅረታት ቤት ትምህርቲ ምፍታሕ ዝወሰድዎ ተበግሶ 7,000 ናቕፋ ወጻኢ ከም ተገብረሉ ኣብቲ ኣጋጣሚ ተገሊጾም ብዝተወስደ ተበግሶ 3 ተወሰኽቲ ሓደስቲ ክፍልታት ክስራሕ ከሎ 3 ክፍልታት ከም ተጸገነ ጊዜያዊ ኣመሓዳሪ ንኡዞባ ዓሰብ ኣቶ ብርሃነ ኪዳን ሓቢሩ ኣመሓዳሪ ዞባ ዶባዊ ቄሕ ባሕሪ ኣምባሳደር መሐመድ ስዒድ ማንታይ ብወገኑ ጎኑ ምቅላል ሕፅረታዊ ትምህርቲ ኣብ ምሕያል መስርሕ መምሃር ምስትምሃርን ከምኡውን ممحياش وصي تمهار زتوا هذا تعري كجبر أزخاخرهم
ንሓርበኛታት ሱንኩላን ኩናት ዝግበር ሓገዛትን ወለድ ዘይብሉ ልቓሕን ውፅኢቱ ዘተባብዕ ምዃኑ ኣብ ወንበር ሃገራዊ ማሕበር ሓርበኛታት ሱንኩላን ኩናት ኤርትራ ኣቶ ፍሳሐ ተስፋ ሚካኤል ሓቢሮም። ማሕበር ኣብ 1993 ምስ ተመስረተ ንኣባላቱ ብሞያታት ጽርበት ሓጺን፣ ዕንፀይቲ፣ ቴክኖሎጂ ኮምፒዩተር፣ ምምራሕ መኪናን ራውሊኮን ካልእን ከም ዘሰልጠነ ዝሓብረ ኣቶ ፍሳሐ መበገሲ ዝኾኖም ገንዘባዊ ሓገዝ ንክረኽቡ ብዝወፀ መደብ ንልዕሊ 6,000 ብመልክዕ ዘዋሪ ልቓሕ ሓሳት 176 ሚልዮን ኣፋ ከም ዘርግሕን 26 ሚእታዊ ካብኡ ተመላሲ ከም ዝገበረን ኣፍሊጦም። መደባት ምጥያስ እውን ኣካል ናይቲ ማሕበር ብደገፍ መንግስትን መሓውራቱን ኣባላቱ ነፍሶም ንክኽእሉ ዝካየድ ጻዕሪ ከም ዝኾነ ዝጠቕሰ ኣቶ ፍሳሐ ልቓሕካ ቀልጢፍካ ናይ ምምላስ ባህሊ ምዝዝውተር ትዕድል ናብ ኩሉ ኣባል ክባጻሕን ውፅኢታዊ ክኸውንን ከም ዝኽእላ ገንዚቦም። ኣባላት ማሕበር ኣብ ኣገልግሎት ጥዕና ካብ ዝገብርዎ ወጻኢታት እቲ 70 ሚእታዊት ብማሕበር ከም ዝሽፈነሎም ጠቒሱ ድማ ጎኒ ጎኒ እዚ ብፍሉይ ሕክምና ዓይንን መነጽርን ብቐረባ ምንቲ ክረኽቡ ማሕበር ምስ ኣብ ኖርዌይ ዝርከቡ ኣባላቱ ተሓባቢሩ ዘመናዊ መመርመርን መመስርሕን መነጽር ኣብ ኣስመራ ከም ዝተኸለ ገሊጾም። ማሕበር ኣብ ዝተፈላለየ ሃገራት ካብ ዝርከቡ ኣባላቱን ጉዱሳት ወገናትን ዝተፈላለየ ፕሮጀክታት ዝውዕል ልዕሊ 6.7 ሚልዮን ኣፋ ገንዘባዊ ሓገዝ ከም ዝረኸበ ዝሓበረ ኣቶ ፍሳሐ ኣባላት ማሕበር ጥዕንኦም ንምሕላው ዝግልገሉሉ ዋጋ 250,000 ዩሮ ዘመናዊ ማእከላት ጂምናዚየም ኣብ ከተማታት ኣስመራ፣ ከረን፣ መንደፈራን ባሮንቱን ከም ዘዋሃደድ ሓቢሮም። ሓላፊ ክፍሊ ውዳበን ሓበሬታን ማሕበር ኣቶ መሐመድ ኑር ኢድሪስ ቦገኑ ኣባላት ማሕበር ብህዝብን መንግስትን ሳላ ዝግበረሎም ሓልዮትን ኣብዮትን ኣብ ዝሓሸ ኩነታት ከም ዝርከቡ ኣረጋጊጾም። እንስሳታት ዘቤት ጠንቂ ሕማማትን ሓደጋን ክኾኑ ስለ ዝኽእሉ ብግቡእ ክምገቡን ብፅሬት ክትሓዙን ከም ዝግባእ መተሓሳሰብ ኣቕሪቦም። ወኪል ሪና ኣብ ዞባ ደቡብ ሸዊት ገብረ ብርሃን መልክዕ ፀብፃም ዘዳለቶ ትሕዝቶ ሙሴ ቦኽረፅን። እንስሳታት ዘቤት ማዕረ ዘለዎም ጥቕሚ ጠንቂ ጥዕናዊ ፀገማትን ሓደጋን ክኾኑ ስለ ዝኽእሉ ግቡእ ጥንቃቐን ክንክንን ክግበረሎም ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ሃብቲ እንስሳ ዶክተር ዕቑባዝ ክፍለ ኣተሓሳሲቦም። ምስ ወዲ ሰብ ጥቡቕ ዝምድና ዘለዎም ከልብን ድሙን ካብ ዘመናታት ሒዞም ንምዝነጋዕ ሓለዋን ሓድንን ከገልግሉ ምጽንሖም ብስነ ፍልጠታዊ መገዲ ክረአ ከሎ ድማ ምስ ሰብ ምህላዎም ኣዝዩ ባህታን ውሕስነትን ከም ዝፈጥረሎም ብምጥቃስ ኣብ ሓድሕድ ዘለዎም ምትእስሳር ቀሊል ከም ዘይኮነ ኣነጺሮም። ሰብን ናይዞም እንስሳታት እዚኣቶምን ብፍላይ ናይ በዓል ከልቢ ናይ በዓል ድሙ ክልቲኦም እውን ሙቹዋል ቤነፊትስ ወይ ሲምባዮቲክ ሪሌሽንሽፕ ይዘለዎም ይበሃል ብባዮሎጂ እጅንታይ ማለት እዩ። ክልቲኦም እዮም ዝሕጎስሉ ወላቶም እንስሳታቱን ሰብ ክኾኑ ከለዉ ንኣብነት ከም በዓል ከልቢ ናይ ብሓቂ መፍለሲ ዝስምዖም ወይ ሓጎስ ዝስምዖም ካብ ብሕትውና የድሕኑ ግዜ የሕለፉ ናይ ብሓቂ ከዓ ይመርሑን ይሕልውን። ስለዚ ነዚ ዕላማ እዚ ተባሂሎም እዮም ዝተሓዙ። ስለዚ ኣገዳስነት ኣለዎም ኣቦቦትኦም። ስለዚ ናይ ብሓቂ ኣበርክቶ ኣለዎም። ድሕነትን ውሕስነትን ደቂ ሰብ ንምርግጋጽ እቶም እንስሳታት ብግቡእ ክምገቡን ብፅሬት ክትሓዙን ከምኡውን መሰላቶምን ግባኣቶምን ክማልኣሎም ኣለዎ ዝበለ ዶክተር ዕቑባዝጊ ዕለታዊ ምንቅስቓሳቶምን ባህርያቶምን ክንከታተል ዝኾነ ዘይንቡር ባህሪ ኣብ ንሪኤሎም ድማ ናብ ሕክምና እንስሳ ክንወስዶም ተማሕፂኖም። ክንሕዞም ከለና ግን ጥንቃቐ የድልየና። ጥንቃቐ የድልየና ክብል ከለኹ ማለት በቲ ዝግባእ ክንኣልዮም የድልየና። ብጥንቃቐ እንተዘይሕዝናዮም ከዓ ገለገለ ሳዕቤናትን ሕማማትን ምን ከስዕቡልና ይኽእሉ እዮም። ስለዚ ኣተሓሕዛና ጥንቁቅ ክኸውን ኣለዎ። ምስ እንስሳታት ድሕሪ እንገብሮ ምትንኻፍ ፅሬት ከነዘውትሩ ዘዘኻኸረ ዶክተር ዕቑባዝጊ ካብ እንስሳታት ብሓፈሻ ካብቶም ኣብ ውሽጢ ቤትና ዝነብሩ ከልብን ድሙን ድማ ብፍላይ ዝመሓላለፍ ሕማም ከም ዘሎ ብምሕባር ሕማም ዕውድ ከልቢ ብደማሙ እውን ስለ ዝመሓላለፍ ክታበት ንኣኽላባት ጥራሕ ዘይኮነ ንደማሙ እውን ከም ዝምልከት ብምጥቃስ ደማሙን ኣኽላባትን ብስሩዕ ክኽተቡ ኣተሓሳሲቦም። ከልቢ ድሙ ወዘተ ክንሕዝ ከለና ከነዳውስ ከለና ኣብ ርእሶም ንሕዞም ኣካልኦም ንሕዞም ኣብ ብዙሕ ነገር ስለዚ ሕማማት ከም ዘስዕቡ ፈሊጥካ ንዕኦም ምስ ሓዝጋ ተመሊስካ ክትበልዕ ሃለኻ ይኹን ኣፍካ ከባቢ ትሕዝ እንድሕር ኮንካ ክትሕፀብ ክትክእል ኣለካ። እዚ ከም ሓደ ልሙድ ክንለምዶ ኣለና። ወላ ስድራ ቤታት እውን ኣገዛውቶም ከለምድዎ ዘለዎም ህፃናት ምስ ከልቢ ምስ ድሙ ክፃወቱን ተፀኒሖም ኣገዛ ብዝኣትወሉ ግዜ ክሕፀቡ ዝኽእሉ ኣለዎም ቅድሚ ዝኾነ ምብልዖም ድሓር ናቶም ኩነታት ከነለለና ልክዕ ንሶም የለሉና እዮም ክንሓርቅ ከለና ፈልጡ እዮም
ክንቆጣዕ ከለና ብዛዕባኦም ኢሉ ብሳም ኤክስተንት ፈልጥ እየ ካብኦም ንላዕሊ ግን ንሕና ባህሪ ናይቶም እንስሳታት ክንፈልጥ ኣለና ዝኾነ ለውጢ ኣብ ዘርእዩሉካ ንዓና ክንሳዕብን ከይምፅልና ናይ ሕማማት ሳዕብን ከይምፅልና ከዓ ክንጥንቀቕ ኣለና ስለዚ ኣተሓሕዛና ጥንቁቅ ክኸውን ኣሎ ፅሩይ ከዓ ክኸውን ኣሎ ፅፉፍ ክኸውን ኣሎ ሓልዮትና ኣብ ምምጋብ ጥራሕ ዘይኮነ ሰብ ጥዕናውን ክኸውን ኣሎ ምምጋብ ጥረ ስጋ ከምቲ ኣብ ሰባት ዘምፅኦ ጥዕናዊ ሳዕብን ውሕስነቱ ዘይተረጋገፀ ስጋ ናብ ሰብ ሕማማት ከም መሓላልፍ ስለ ዝኽእል ንእንውኖም ኣኽላባትን ደማሙን እንምገቦ ስጋ ጥዕንኡ ውሕስ ምዃኑ ኸነረጋግፅ ከም ዝግባእ ኣስሚሩሎም ኣብ መወዳእታ ዶክተር ዕቑባዝጊ ምስ ደማሙ ዝግበር ምቅርራብን ምትንኻፍን ኣብ ነፍሰ ጾራት ናይ ምንጻል ጥንስን ዘይንቡር ጸገማትን ሳዕብን ክህልዎ ስለ ዝኽእል ካብ ደማሙ ክርሕቓ ኣተሓሳሲቦም ነፍሰ ጾራት ኣደታት ድሙቕ ሒዛ የብለንን ድሙን ዝሒዘንካ ክጥንቀቕ ኣለዎም ኣዝየን ምክንያቱስ ኣብ ምንጻል ጥንስን ኣብ ንቡር ዘይኮነ ካልኣ ጸገማትን ክፈጥረለን ስለ ዝኽእል ጥንሳት እንድሕር ኮይነን ወይ ነፍሰ ጾራት ኮይነን ድሙ ካብ መሓዝ ክቁጠባ ዝሓሸ እዩ ኣብ ዞባ ዓንሰባ ንኡስ ዞባ ሓልሓል ብህዝብን ህዝባዊ ሰራዊትን ኣድማዒነት ፈታት ምዕቃብ ሓመድን ማይን ይሰላሰል ኣሎ እቲ ኣብ ምምሕዳራት ከባቢ ረሃይ ቀርፀት እንርኩበት መለብሶ ማያዋልድ ፈሸንበኩ ገበይ ኣለቡን ሓልሓልን ዝካየድ ዘሎ ንጥፈታት ብቐንዱ ኣብ ግራው ተሓርሶ ዘተኮረ እዩ ኣብ ማሓዳርቲ ንኡ ዞባ ኣቶ ግርማ ጼና ኣብርሃ እቲ መደካዊ ወርሒ ጥሪ ጀሚሩ ብፅቡቅ ይቕፅል ከም ዘሎ ብምግላጽ ጎኑ ጎኑ ምፍዋስ ማይ ኩዕታትን ምጽጋን ናይ ሓመድ ጽርግያን ዘጠቓልል ስራሕ ይዕመም ከም ዘሎ ሓቢሩ ኣዛዝቢ ብርጌድ ህዝባዊ ሰራዊት ህብቴስ ዓዋተን ጸሓፊ ህግደፍ ኣብቲ ንኡ ዞባ ሳልማን ዑመርን ብወገኖም ዝሓልፈ ዓመት ኣብ ግራት ሓረስቶት ዝተሰላሰለ ናይ ምዕቃብ ማይን ሓመድን ንጥፈታት ኣብ ምዕባይ እቶትን እቶታውነትን ዝምስገንተራ ስለ ዝነበሩ ኣብዚ ዓመት እዚ ብዝሓይለ ይስራሓሉ ከም ዘሎ ኣብሪሆም ተሳተፍቲ ብግዲኦም ኣበርክቶ ንጥፈታት ምዕቃብ ማይን ሓመድን ኣብ ግራውቶም በቲ ሓደ ኣብ ምክልኻል ፍግረ መሬት ድማ በቲ ካልእ ብግብሪ ስለ ዝተረኣየ ብዓብዪ ተገዳስነት ይሰርሕሉ ከም ዘለዉ ሓቢሮም ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወፃኢ ክኸውን ምክትታልኩም ክቅፅሉ ደግመም ብኽብሪ ዕድም ዜናው መሰናዶ ኤርቲቪ ናቐጽሎ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜናታት ሃገራት ወፃኢ ሩስያን ኣሜሪካን ናብ ምምሕያሽ ዝምድነን ዘተኮረ ናይ ሚኒስትራት ጉዳያት ወፃኢ ዝርባ ካይደን ሚኒስትር ጉዳያት ወፃኢ ሩስያ ሰርጌይ ላቭሮቭን ጸሓፊ ጉዳያት ወፃኢ ኣሜሪካ ማርክ ሩቢዮን ብ17 ሚያዝያ ዘካየድዎ ናይ ቴሌፎን ዝርብ መቐጸልታ ናይቲ ሃገራቶም ካብ ዝሓለፈ ወርሒ ለካቲት ከካየድዎ ጸንሓ ዲፕሎማስያዊ ርክባት ምዃኑ ሓቢሮም እዚ ሓድሽ ዝርርብ ንተወሳኺ ናይ ላዕሎ ሰመዝ ርክባት ባይታ ዘጣጥሕ ምዃኑ ድማ ረዲዮም ኣሜሪካን ሩስያን ናብ ዝሓለፈ ክልተ ኣዋርሕ ብደረጃ ላዕለዎት ሰመዚ ኣብ ዘካየድዎ ሰለስተ ቀጥታዊ ርክባት ዝምድነን ናብ ንቡር ንምምላስ ኣብ ምርዳእ ከም ዝበፅሓ ዝፍለጥ እዩ ብዘይካዚ ልዕሊ 3 ዓመታት ኣቑፂሩ ዘሎ ኩናት ዩክሬን ብዘተከዓርፍ ብሓባር ክሰርሓ ከም ተሰማምዓ ይግለጽ ዝምድና ሩስያን ኣሜሪካን ብፍላይ ድሕሪ ምውላዕ እቲ ኩናት ዝኸፈ ኣንፈት ሒዙ ምጽንዑ ጸብጻባት ይሕብሩ ፕሬዚደንት ኢራን መስዑድ ፔዜሽኪያን ዓቕሚ ምክልኻል ሃገሩ ብዓይነትን መጠንን ንምድንፋዕ ዝካየድ ጻዕሪ ከም ዝሕይል ኣፍሊጡ ፕሬዚደንት መስዑድ ነዚ ዝገለጸ ብምኽንያት መዓልቲ ሰራዊት ሎም 18 ሚያዝያ ኣብ ዝሃቦ መግለጺ ሉላውነት ኢራን ንምውሓስ መጠን መፍረ ኣጽዋር ብቐንዱ ድማ መምዕባል ሚሳይላትን ሰብ ኣልቦ ነፈርትን ክብ ከም ዝብል እውን ኣነጺሮም ኢራን ተሃንጾ ዘላ ዘመናዊ ሰራዊት ጸጥታ ሃገሩ ጥራይ ዘይኮነ ዞባዊ ጸጥታ ንምውሓስ ኣበርክቶ ከም ዝህልዎ እውን ኣነጺሮም ኢስራኤል ኣብ ዞባ ማእከላይ ምብራቕ ተካይዶ ብዘላ ወተሃደራዊ ተጻዋቦታት ኢራን ክመጽእ ዝኽእል ስጋት ንምምካት ወተሃደራዊ ዓቕማ ከተደልል ምጽናሓ ይጥቀስ ኣብ ወሽመጥ ጋዛ ሶርያን ሊባኖስን መጥቃዕታት ተካይድ ዘላ ኢስራኤል ኣብ ልዕሊ ኢራን እውን ተመሳሳሊ ስጉምቲ ክትወስድ ከም ትኽእል ብተደጋጋሚ ከተጠንቅቕ ጸኒሓላ ትማል 17 ሚያዝያ ብሰሜናዊ ሸነኽ ቺሊ 5.7 ሬክተር ምንቅጥቃጥ ምድሪ ተኸሲቱ በቲ ተፈጥሮኣዊ ሓደጋ ብህይወት ሰብ ዝወረደ ክሳራ እኳ እንተዘየለ ንዋታዊ ዕንወት ከም ዝሰዓበ ግና ሰመዚ ቺሊ ገሊጾም እቲ ኣብ 178 ኪሎ ሜትር መዓሙቕ ምድሪ ዝተኸስተ ሓደጋ ኣብ ሰፊሕ ከባቢታት ቺሊ ከም ተሰምዐ ተሓቢሩ ኪላታት ስነ ምድሪ ቺሊ ድሕሪ ምንቅጥቃጥ ከጋጥም ከም ዝኽእል ብምእማት ህዝቢ ክጥንቀቕ
ኣተሓሳሲቦም ኣለዉ ኣብ ፈለማ ዝሓለፈ ወርሒ መጋቢት እውን ኣብ ሰሜናዊ ቺለ 6.3 ሬክተር ምንቅጥቃጥ ኣጋጢሞ መንባሩ ዝከር እዩ ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፊያዊ ከባቢታት ደቡባዊ ኣሜሪካ እትርከብ ኣሜሪካን ዩክሬንን ኣብ ዝመጽእ ሰሙን ኣብ ምቕርሒ ማዕድናት ዘተኮረ ኣጠቓላሊ ስምዕ ክፈራርማ ከም ዝኽእላ ፕረዚደንት ዶናልድ ትራምፕ ኣሚቶም እቲ ስምዕ ኣሜሪካ ብዕቑር ብርቂ ማዕድናት ዩክሬን ብጽሒት ክህልዋ ዘኽእል እዩ ጸሓፊ ግምጃ ኣሜሪካ ስኮት ቤሰንት ቦገኑ ኣብ ዝርዝር ናይቲ ስምዕ ይሰርሑ ከም ዘለውን ኣብ ቀረባ ግዜ ክኽተም ትጽኢት ከም ዘሎን ሓቢሩ ክልቲአን ሃገራት ማል 17 ሚያዝያ ከም ቀዳማይ ስጉምቲ ሓበራዊ ናይ ምርዳእ መዘክር ከም እተፈራረማ እዩ ዝግለጽ ዘሎ ፕረዚደንት ዶናልድ ትራምፕ ሃገሩ ካብ 2022 ኣትሒዛ ንዩክሬን ኣስታት 350 ቢልዮን ዶላር ዝዋጉ ወተሃደራውን ጸጥታውን ደገፍ ከም ዝገበረትላ ብምግላጽ እቲ ሃገር እትውንኖም ብርቂ ማዕድናት ናብ ኣሜሪካ ብምልኣኽ ከተሕውየዩ ብተደጋጋሚ ክጽውዕ ጸኒሑ ዩክሬን ከም ሊቲየምን ታቲኒየምን ዝኣመሰሉ ማዕድናት ከምኡውን ዕቑር ጸጋታት ከሰል ተፈጥራዊ ጋዝ ነዳድን ዩራኒየምን ከም እትውንን ጸብጻባት ይሕብሩ ሩስያን ደቡብ ኣፍሪቃን ኩሉ መዳው ዝምድነን ብሓፈሻ ቁጠባዊ ሽርክነትን ድማ ብፍላይ ንምድንፋዕ ክሰርሓ ተሰማሚዐን እተን ሃገራት ኣብዚ ስምዕ ዝበጽሓ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሚኒስተር ሃገራዊ ዝምድናን ምትሕብባርን ሪፓብሊክ ደቡብ ኣፍሪቃ ሮናልድ ላሞላን ብ16 ሚያዝያ ኣብ ከተማ ሞስኮ ብዘካየድዎ ርክብ እዩ ክልቲአን ሃገራት ኣብ ቁጠባ ጥራይ ዘይኮነ ኣብ ምምዕባል ቴክኖሎጂ ጸጥታን ጽላጠፈርን ከም ዝተሓጋገዛ ኣብቲ ርክብ ኣነጺረን ሚኒስትሪ ጉዳያት ወጻኢ ሩስያ ኣብ ዘውፅኦ መግለጺ ክልቲኦም ሚኒስትራት ምሕዝነታዊ ዝምድና ሩስያን ደቡብ ኣፍሪቃ ንምሕያል ኣብ ዝተተሓሓዙ ሓያሎ ጉዳያት ከም ተመያየጡ ኣፍሊጦም ካብ መስረቲ ኣባላት ብሪክስ ዝኾና ሩስያን ደቡብ ኣፍሪቃን ኣብ ዝሓለፈ ወርሒ ለካቲት ቁጠባዊ ንግዳውን ዝምድነ ንምድንፋዕ ዝሕግዝ ስምዓት ከም ዝኸተማ ዝዝከር እዩ ቅሉላዊ ሓውሲ ደሴት ኮርያ እናኸረረ ኣብ ዝመጸሉ ዘሎ እዋን ኣሜሪካን ደቡብ ኮርያን ትማል 17 ሚያዝያ ገዚፍ ሓበራዊ ወተሃደራዊ ልምምድ ሓይሊ ኣየር ጀሚረን ኣብዚ ክሳብ 2 ግንቦት ዝቕጽል ልምምድ ካብ ክልቲኡ ወገን 1,100 ወተሃደራትን ኣስታት 90 ነፈርትን ይሳተፉ ኣለዉ እቲ ልምምድ ካብ ሰሜን ኮርያ ክመጽእ ንዝኽእል ዮሬታ እቲ ልምምድ ካብ ሰሜን ኮርያ ክመጽእ ዝኽእል ንዝበልኦ ስጋት ንምምካት ምዃኑ ሚኒስትሪ ምክልኻል ደቡብ ኮርያ ኣፍሊጦም ይኹን እምበር ነቲ ልምምድ ዝኾነ ነቲ ሰሜን ኮርያ ንወተሃደራውን ጸጥታውን ቅሉላዊ ሓውሲ ደሴት ኮርያ መሊሱ ዘጋድድ ምዃኑ ኣጠንቂቓላ ሓበራዊ ልምምድ ኣሜሪካን ደቡብ ኮርያን ቀንዲ ጠንቂ ናይቲ ቅሉላዊ ይኸውን ከም ዘሎ ሰሜን ኮርያ ክትወቅስ ጸኒሓ ኣሜሪካን ደቡብ ኮርያን ብቐጻሊ ዘካየዶ ዘሎ ሓበራዊ ወተሃደራዊ ልምምድ ብፍላይ ካብ 2022 ብሰፍሐ መልክዑ ከም ዝቐጸለ ዝጠቐሱ ጸብጻባት እቲ ወተሃደራዊ ንጥፈታት ንሓውሲ ደሴት ኮርያ ናብ ወተሃደራዊ ረጽሚ ከእትዎ ከም ዝኽእል ይእምቱ መንግስቲ ፔሩ ብሰንኪ ብርቱዕ ዝናብን ዘስዓቦ ሓደጋታት ዕለቕልቕን ምህማም መሬትን ኣብ 157 ኣውራጃታት ንዝኣወጆ ህፁፅ ናይ እዋን ሓደጋ ድንጋገ ብ30 መዓልታት ኣናዊሕዎ ብመሰረት ኣብ ወግዓዊት ጋዜጣ ኤል ፔሩአኖ ዝወፀ ሓበሬታ እቲ ናይ ምንዋሕ ስጉምቲ ካብ ሚያዝያ 22 ጀሚሩ ተግባራዊ ክኸውን እዩ እቲ ኣዋጅ ነቲ ሓደጋ ንምቁፃር ዝሕግዝ ህፁፅ ስጉምታት ንምውሳድን ደገፍ ንምክፋልን ዘኽእል ምዃኑ ተገሊጹ ኣሎ በቲ ካብ መወዳእታ ወርሒ ሕዳር 2024 ዝተኸሰተ ተፈጥሮኣዊ ሓደጋ 91 ሰባት ክመቱ ከለዉ ልዕሊ 187,000 ባሉታ ከም እተጸልዉ እዩ ዝሕብር ዘሎ ብዘይካዚ ኣብ ትሕቲ ቅርፂ ብሓፈሻ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እዩ ዝግለጽ ዜናታት ንምዛም ቀንዲ ነጥብታቱ ክደግመልኩም ሃማመት ኣብ ኣስመራ ሃገራዊ ውድድር ፈጠራዊ ሓሳብ ንምእንጋድ ዘኽእል ዓውዲ ዘተወዲዱ ኣብ ዓሰብ ኮም ብዝወሰዶ ተበግሶ ባስታ 7,000 ናፋ ሓደስቲ ክፍልታት ትምህርቲ ተሰሪሑ ንሓርበኛታት ሱንኩላን ዝግበር ሓገዛ ዝምስገን ኣበርክቶ ከም ዘለዎ ኣቦም ማሕበር ገሊጹ
ኣብ ዜናታት ወጻኢ ሩስያን ኣሜሪካን ኣብ ምምሕያሽ ዝምድናን ዘተኮረ ናይ ሚኒስትራት ጉዳያት ወጻኢ ዝርርብ ኣካይደን ፕሬዚደንት ኢራን ዓቕሚ ምክልኻል ሃገሩ ንምድንፋዕ ዝካየድ ጻዕሪ ከም ዝሕይል ሓቲቱ ኣብ ሰሜናዊ ሸነኽ ቺሊ 5.7 ሬክተር ምንቅጥቃጥ ምድሪ ተኸሲቱ ንሎም ሸስተዳሎ ዜናውን ስናዶ ኣብዚ ፍጽም ስለምክታልኩም ኣዝየ መስገን ተኸታታይ ፊልም ዘሩባቤል መበል 30 ክፋል ስዕባት ቀርብ ወገን ግን ሰላም